سزقاس نمجمر حبريتها بزعبا تور دي فرانس ملكتي تور دي فرانس قدايا مدرخلو معنتيا كايدلو بينيام غرمايكا كالاي درجة حيزلو عزيز حقوسي 184 كيلومتر شفنا ينير زوردر كاب ليلا متروبول تبقيسوم ناب ليلا متروبول زملوسو نيروم غولغول نيرون بينيام زطعمي نيرو مالتي وين فولاتيستات تزعم نيرو سلازي بقداماي مدرخ قداماي جاسبر فليبسن كالاي بينيام غرماي بمخان تعويتوملو مالياتات حيزو منزلو خم سريور لكم جاسبر بيچا مالي حيزلو كومون قتلا ماليا حيزوا زلو بينيام كاني تصعدا ماليا حيزلو مالتيو اب كليتيو كاني اب بيچا ماليا كومون اب جرينجرز خا بينيام كالاي ترتا حيزلو مالتيو سلازي ازيو زدنق صوتاي نيرلو معنتي اب 100 متر ترفون كلون حجاز سلازي نبرو يمبر كعوت كم تخل يوزر اي كانيرو اب انترفيوز تزاربولو حجاز انت زلو نيرو كعوت تخل نيري مخناتو بمولو انرجي ودي اوف سناي موداتا يلو تزاريبو زلو مالتي سلازي اثناتو انترفيو كسمعكم Parfait. Bini, what a finish. Ashland, and you managed to be in the first group. Explain us the final. Yeah, it was good. I would say today. مخناتو بينو افتا قداميتو جروبو خوينو بوتا خحز مخالو عزيز النغي. I felt pretty good. I really enjoyed my day, and from the start I was really nervous, and I knew like 30-40k to go, it's gonna happen Echelon. So I tried myself in the good way, and then I managed to be with the first group, and then in the sprint, I was all alone by myself, and then I spent a lot of energy. ስለዚህ አፍተና መወዳታ ኪሎሜትር በይኑ ስለዝነበረ ብዙሕ ኤነርጂ ከም ዝወደውን እዩ ዝነግር ዘሎ and then in the end I think Jasper was the fastest today. ጃስፐር ሎማዓንቲ ዝቐልጠፈ ነይሩ እዩ ዘሎ Yeah. I mean, it's already many times second this year, so I'm a bit disappointed. እዚ ዓመት እዚኣ ብዙሕ ግዜ እዩ ካልኣይ ግዜ ዝወፅእ ዘሎ ስለዚ ኣይተሓጎሰሉን ዘሎ ካልኣይ ምውፃእ እዚ ዓመት እዚኣ What did you miss? Maybe someone with you? Absolutely, yeah. I miss at least if I have one guy, I think must be better. ሓደ ሰብ እንተዝህልወኒ እዩ ዘሎ ሓደ ሰብ እንተዝህልወኒ ነይሩ ዝበለፀ ምኾነ ነይሩ እዩ ዘሎ ምክንያቱ ሓደ ኪሎ ሜትር ዝኣክል ቦታ እውን ኣይሓዘን ላይክ እዛ ስቴጅ እዚኣ ክዕወተላ ብርግፅ ክዕወተላ ክእል ነይሩ እዩ ከምቲ ዝበልኩኹም ግን ቦታ መሓዝ ክኾን ክእል እዩ ብዙሕ ኤነርጂ እውን ስለ ዝወደአ ከምኡውን ክብል ፀኒሑ ኣሎ ማለት እዩ ስለዚ ሓደ ሰብ እንተዝህልወኒ ነይሩ ጽቡቕ ምኾነ ነይሩ እዩ ዘሎ But yeah, it is what it is. We are in Tour de France, you know. It's not going to be everything perfect. But yeah. እዚ ኣብ ቱር ዲ ፍራንስ ኢና ዘለና ኩሉ ጽቡቕ ክኾነልካ ኣይፅበን ኢኻ ስለዚ It's first day, so we have 20 days left. Still a good start. ቀዳሚት መድረኽ እያ ብዙሕ ዝተረፈ ኣሎ ስለዚ ያ ብዙሕ ክዕወተሉ ዝኽእል ስቴጃት ኣሎ ማለት እዩ ካብ ናይ ሎማዓንቲ ተማሂሩ ሶ ቢኒ ሎማዓንቲ ብሉፅ ብቕዓት እዩ ኣርእዩ ናይ ሓቂ ምክንያቱ ብዙሕ ሰብ እውን ቢኒ ክንደይ ኣብ ዝሓለፈት ብዛዕባ ቢንያም ጽቡቕ ዕድል ኢልና ዝተዛረብናሉ ብዙሓት ተስፋ ዘይገበርኩምሉ ሰባት ነይርኩም ከም ስሪኡ ዘለኹም ካኒ ተስፋ ከም ዘሎ ኣርእና ኣሎ ማለት እዩ ቢኒ እንኳዕ ሓጎሰካ ድሮ ኣብ ቀዳመይቲ ስቴጅ ጻዕዳ ማልያ መሊሱ ከምኡውን ኣብ ኩሉ ካኒ ኣብ ብጫ ከምኡውን ግሪን ጀርዚ ካኒ ካልኣይ ይሒዙ ዘሎ ማለት እዩ እንኳዕ ሓጎሰካ ቢኒ ናብ ከላ ሓበሬታ ኢትዮጵያ አንጻር ኤርትራ ተሰሊፋላ በኤርትራ ዝቀረበ ንምቁራጽ ፍሉይ ሪፖርተር ሕቡራት ሃገራት ኣብ ጉዳይ ኤርትራ ተቐባልነት ኣይረኸበን ከምኡን ኢትዮጵያ አንጻር ኤርትራ ተሰሊፋላ ኣብ ዝሓለፈ ሰሙን ከም ዝፍለጥ በኤርትራ ፍሉይ ሪፖርተር ሕቡራት ሃገራት ኣብ ኤርትራ ስርሑ ክቋረጽ ዝቀረበ ሕቶ ተቐባልነት ኣይረኸበን ዘሎ 4 ሃገራት ኣብ ጎኒ ኤርትራ ክኾና እንከለዋ 20 ሃገራት ተቃውሞን ኣስሚዕና ኣለዋ 20 እውን ድምፂ ተዓቅቦ ወይ እውን ድምፀን ኣይሃባን ዘለዋ ማለት እዩ ኣምነስቲ ኢንተርናሽናል ባይቶ ሰብኣዊ መሰል ሕቡራት
ሃገራትን ፍሉይ ሪፖርተር ሕቡራት ሃገራት ኣብ ጉዳይ ኤርትራ ተወሳኺ ዓመት ከናውሕ ፀዊዑ ምንባሩ ዝዝከር ኮይኑ ዳይረክተር እቲ ትካል ምብራቕን ደቡብን ኣፍሪቃ ትግሬ ቻጉታ ብወገኑ ስራሕቲ ፍሉይ ሪፖርተር ገና ከም ዘይተዛዘመን ብመስራሕቲ ቤት ምኽሪ ስልጣኑ ንምንዋሕ ኣብቲ ሃገር ዝፍፀም ግህሰት ሰብኣዊ መሰላትን ፀረ ተሓታትነትን ምክትታል ክቕፅል ከም ዘለዎን ገሊጹ ምንባሩ ዝዝከር እዩ በዚ ኻነት ብኤርትራ ዝቐረበ ሕቶ ውድቂ ብምግባር ፍሉይ ሪፖርተር ሕቡራት ሃገራት ኣብ ጉዳይ ኤርትራ ስርሑ ንክቕፅል ውሳነ ተዋሂቡሎ ማለት እዩ ከም ትሪእዎ ዘለኹም ኣብ ስእሊ እዘን ሃገራት ኣብዚ ናይ ኤርትራ ጉዳይ ድምፀን ዝሃባ እየን እዚ ራፖርተር ስርሑ ንክቕፅል ወይ ከዓ እዚ ኣንጻር ኤርትራ ዘቕረበቶ ሓሳብ ኣንጻሩ ዝኸደ ሃገራት እዘን የስ ዘለዋ እየን እተን ኤቢኤስቲ ዘለዋ ኻኒ ድምፂ ተዓቅቦ ወይ ከዓኒ ድምፀን ዘይሃባ እየን ማለት እዩ ኖ ዝብል ዘሎ ኻኒ እተን ንኤርትራ ወይ ኣብ ጎኒ ኤርትራ ዝኾና እየን ማለት እዩ እዚ ራፖርተር ስርሑ ንክቋረፅ ዝደገፋ እየን ማለት እዩ የስ በዚ ከም ትሪእዎ ዘለኹም ብኣልባንያ የስ ኢላ ኣላ ኣብዚ ቤልጅየም ኣላ ብራዚል ቡልጋርያ ኢትዮጵያ ካብዚአን ትርከበን እያ ፍራንስ ጀርመን ካልእ ማርሻል አይስላንድ ሜክሲኮ ሮማንያ ኣብዚ ከም ትሪእዎ ዘለኹም ኖ ዝብላ ወይ ከዓኒ ንኤርትራ ዝደገፋ ከም በዓል ብሩንዲ ኣለዋ ሱዳን ቻይና 4 ሃገራት እየን ንኤርትራ ዝደገፋ ሰን ከዓኒ ብሩንዲ ቻይና ሱዳን ከምኡውን ኩባ እየን ማለት እዩ ወይ ከዓ እዚ ራፖርተር ስርሑ ንኸቋረፅ ወይ ምስ ኤርትራ ዝኾነ ሃገራት እየን ዘን 4 እቲ ካልእ ከም ትሪእዎ ዘለኹም የስን ጃፓን አይስላንድ ብዙሓት ሃገራት ኣለዋ ማለት እዩ ኮሎምቢያ ኮስታሪካ እዚአን የስ ዝበላ ሃገራት እየን ስፔን ስዊዘርላንድ ሮማንያ እዚአን የስ ዝበላ እየን ድምፂ ተዓቅቦ ዝገበራ ካብ ሃገራት ኣፍሪቃ ኬንያ ኣላ ኣብዚ ብሓፂሩ ድምፀን ዘይሃባ 20 እየን ዘለዋ 20 ኻኒ ኣንጻር ኤርትራ ወይ ከዓ የስ እዚ ራፖርተር ስርሑ ንክቕፅል ዝደገፋ እየን 4 ኻኒ ምስ ኤርትራ ደው ዝበላ እየን ወይ ከዓ እዚ ራፖርተር ስርሑ ንኸቋርፅ ዝደገፋ እየን ማለት እዩ ስለዚ በዚ ውፅኢት ካኒ እዚ ራፖርተር ስርሑ ክቕፅል እዩ ማለት እዩ